ፈሊጥካ ደለኻ? ብዛዕባ ምንታይ? ሎሚ መወዳእታና ምዃኑ። ናይ ምንታይ መወዳእታ? ሎሚ ኣነ ንስኻ እንፈላለየሉ መዓልቲ እዩ። እ? ኣባህላኺ ኣይተረድኣንን። ሰሚዕካ ኣለኻ? ስድራይ ነጊረዮም ኣለኹ። ሓውኻ እውን ክመጽእ እዩ። ብወግዕን ብሕግን ክንፋታሕ ኢና። ክንፋታሕ? እወ። ስለምንታይ? ንሱ ይጠፍኣካን እዩ። ኣዱ፣ ኣብዚ ጉዳይ ጋሻ እየ። እሞ ኣነ ፍታሕ ሓቲተ ኣለኹ። እቲ ምኽንያቱ እሞ እንታይ እዩ? ማማ! ይርዳእካ ድዩ ዓቕለይ ጸንቂቐ ምህላወይ? ኣቲ ቆልዓ፣ በርዳ ጥዕና ኣለኪ? ጉዳይ ጥዕናይ ንጎኒ ወንዚፍካ ንዝብለካ ዘለኹ ጥራይ ድሉው ኩን። ህድእ እሞ በሊ። መጀመርያ ሽግራት ብዋዕዋዕታ ኣይኮኑን ዝፍትሑ። ብኻልኣይ ደረጃ ድማ ፍትሕ መሕተቲኺ እቲ ጠንቂ እንታይ እዩ? እቲ ጠንቂ ደኣ ንስኻ። ከመይ? ከመይ ዶ? ከመይ ደኣ ደሓር ትሰምዖ? ኣድያም! ብልክዕ ኣድያም ይስመያ እያ ሓድስካ። ፍቶ ጽላእ ሎሚ ክንፋታሕ ኢና። ኣድያም፣ ቃል ኪዳን ምፍራስ እኮ ከቢድ እዩ። እሞ ድማ ሚስጢሩ ንዘይተጋህደሉ እሙን ኣፍቃሪ ልቡ ሞባእ። እሙን ዲኻ ዝበልካ? እወ፣ በዚስ ጥርጥር የብለይን። እምነት ደኣ ብቓላት ዘይኮነስ ብግብሪ እኮ እዩ ዝልካዕ። ስለዚ? ኣቶ ሞባእ፣ ኣብ እምነትካ ክትጸንዕ ስለ ዘይተራእኻ፣ ወይዘሮ ኣድያም ፍታሕ ሓቲታ ኣላ። ልበይ፣ ከም ቀደማ ንዓኺ እናኣምለኸት ምስ ልብኺ ተቋሪና ዘላ መስለኒ። ሓሶት! ሓሶት ብሓሶቱ ውጹእ ጻዕዳ ሓሶት! ክንደይ ከ ትደፍር? ልበይን ልብኻን ካብ ዝፋናተታ ደኣ ነዊሕ እባ ገይረን። ኣታ ዓቃል ኮይነ ተጸሚመካ ስነይ ነኺሰ ሓዳረይ ክቕጽል ፈቲነ። ዝገሸ ቀልብኻ ግን ምዉት ቀላይ ከም ዝወሓጦ ክምለሰኒ ኣይከኣለን። ክንዲ ክብርቲ በዓልቲ እንዳኻ ምዃን እምንቲ ከዳሚትካ ተቐይረ። እመንኒ፣ ኩለንተናይ ናትኪ እዩ። ኣእላፍ ግዜ ይፈትወክን የፍቅረክን ኣድያም። ዝተገራህኩ ኣኽለኒ። በጃኻ፣ በጃኻ ኣይተሓባብለኒ። ናይ ብልበየ፣ ሓቀኛ ስምዒተይ ኣንጸባሪቐልኪ። ኣይመስለንን። ኪኖ ቃላት ካልእ መእመኒ እሞ እንታይ ኣሎ? ነጊረካ እኮ እየ። መእመኒ ግብሪ እዩ። ኣይትቆጥዒ እሞ። እስከ ግልህልህ ኣቢልኪ ንገርኒ። ኣብ ምንታይ እዩ ሓጢኣተይ? እንታይ እዩ ኣበረይ? ክነግረካ? እወ ንገርኒ። ልብኻ ኣበይ ኣላ? ምሳኺ። ላእ። ምስ መን ደኣ ኣላ? ምስታ ተፍቅራ። እሞ ልክዕ ኣለኹ። ምሳኺ ኣላ ማለት እዩ። ኣይትላገጽ። ኣታ ሓፍትና፣ ካልእ ዘፍቅራ ዶ ደኣ ኣላትኒ እያ? ጠፊኣትካ። ነብሰይ ልዕለይ ትፈልጥያ ዲኺ? ከም ሕንጻጻት ናይ ኢደይ እምበር። ኦው! ኣእምሮኺ ብደሓን ዘሎ ኣይመስለንን። ጽቡቕ ኣለኻ። ካብ ዝማዛበል ነዊሕ እዩ ገይሩ። እሞ ሕክምና ክወስደኪ። ሓገዝካ ትረፈኒ። መድሃኒተይ ይፈልጣ እየ። እንታይ እቲ መድሃኒትኪ? ፍትሕ። ኣነ ግን ኣይውዕሎን እየ። ተዘይውዒልካዮ ሻንጣይ ጠርኒፈ ንምኻድ ኣይጽግመንን እዩ። ኣድያም! ፈቲኺ መስለኒ ንኻልእ፣ ኣፍቂርኪ መስለኒ ንኻልእ፣ ልበይ ግን ጌርናዩ ይዛር። ኣብዛ ሰናይ ፍቕሮምሲ መን ኮን እዩ ተጻሊእዎም? ኣይምሰልኩም ባዕሉ እዩ። ካብ ንዕቕዋ ደገ ደጊኡ ፊዕ ፊዕ ክብል፣ ምስኪነይትን ሎሚ ዶ ኾን ጽባሕ ናብ ልቡ ይምለስ ኢላ ተተጸመመቶ። ኣይግዳዱን ከኣ ኣምኣሚእዎ ናብ ህላል ኣድጊ ተቐይሩ። እሞ ከየጣለልናሲ ንመኖም ኢና ንፈርድ? ታይ ምጥላል ተደልዩሉ? ኣይ በዓሎም እንዲ ፈሊጥዎ። ኣቲ እንታይ ዘረባ ኢኺ ትዛረቢ ዘለኺ? እዛ ዝብለኩም። ቀዳማይ ነገር እቲ ቆልዓ ዕጉስን ለባምን እዩ። ደሓር ከኣ ምሒር እንዳፈተዋ ከሎ ናብ ካልእ ይኸይድ እዩ ዝብል ግምት የብለይን። ዶ? ወ፣ እኽሊ ይስፈር፣ ሰብ እውን ይግምገም እንድዩ። ብወገነይ ጓልና ውዕይቲ ስለ ዝኾነት ኣብ ገለ ምቅዳው ስኢኖም ይኾኑ። ደሓር ከኣ ጠፍ ተበላ ትፈልጥያ ኢኺ። ነዛ ቁልዒ ጓህሪ ክትእክላ ጸገም የብላን። ኣይ ንሱን፣ እቲ ጉዳይሲ ካልእ እዩ። ጫፍ እኳ ኣተንቢሃትለይ ነይራ እንድያ። እንታይ ኢላ ኣንቲ? ክልተ ሓዳር ኮይንዎ ገፊሕዎ ኣሎ ኢላ። ክንዲ ስቆሪ ዘይመስል ዘረባ። ኣቱም ወደይ እንታይ ኢኹም? ነታ ካብ ብርክኹም ተወልደት ቆልዓ ዋልታ ክንዲ ትኾኑላስ መንሽሮ ኮይኑ ዝሳቕያ ዘሎ ክትጣበቕሉ? ከምኡ ይኮነን። ትማል ትማል ዶ ሞባእ መልኣኽ እዩ ትብልዮ ኣይነበርክን? ኣሻብኡ ደኣ ናብ ጋኔን ተቐይሩ። ተኹላ እኳ ቆርበት በጊዕ ተኸዲኑ የዳናግር እዩ። ነታ ሰራሕተኛ ለሚድዋ ትኾንስ እንታይ ዶ ንፈልጥ ኢና? ትፈልዮ? ክንደይ ክኸፍእ እቲ መልሓስኪ? ክፉእ ኣይኮነን፣ ሓቂ እየ ዝዛረብ ዘለኹ። ክልስ በሊ፣ እንታይ ሓቂ ኣለኪ? እዞም ደቀይ፣ እንታይ ኢኹም ኮይንኩም? ኣብዛ ሰላማዊት ቤትኩምሲ መን ኮን እዩ ዘራጊቶ እትዩላ? ማዕጾ ገዛና ኳሕኲሑ ዝኣተወ ዘራጊቶ የለን። ካብ ውሽጥና ዝተበገሰ ዘራጊቶ እንተዘይኮይኑ። ኣቦይ ሓደራ፣ ብወገነይ ዝፈልጦ የብለይን። እንተ ናታ ግን እንቋዕ መጻኹም ትትብሎ ንሰምዖ። እንታይ መጺእካ ኢኻ ግዳ ዘይትፈልጥ? ብቕንዕና ንምዝራብ እንተኾይኑ፣ ሎሚ እየ ንመጀመርያ ግዜ ጸገም ከም ዘለና ፈሊጠ። ዓይነት ጸገምና ግን ሕጂ እውን ንዓይ ብሩህ ኣይኮነን። ንዓኹም ከም ዝጸውዐትኩምን ፍትሕ ከም ዝደለየትን ነጊራትኒ። ኣድያም ጓለይ፣ እንታይ ትብሊ? ኣፋትሑኒ። መጀመርያ እባ ጸገምኪ ተዛረቢ። ኣቦ ሓዳር ኣይማእማኣንን። ንሱ ልቡ ክንዲ ምሳይ ምስ ካልእ ኣሻሪኡ፣ ካልእ ኣፍቂሩ። ዋይ ጓለይ፣ ኣንታ ነዛ ቃንጫ ትመስል ጓለይ ደሊኻ ትማል ትማል ተንበርኪኽካ ከም ዘይለመንካያስ፣ ኣብ ኢድካ ምስ ኣተወት እምበኣር እዚ ፈዲኻያ። ደሓን፣ ደሓን ኣድያም ጓለይ። ንስኻ ስድራኻ ጸውዕ። ግቡኣ ሂብካ ኸኣ ተሰናብታ። ኣቲ ሰበይቲ፣ እንታይ ኢኺ ብሓንሳእ ውድእ ውድእ ተብልዮ? ኦይ። መጀመርያ እዚ ዝበሃል ዘሎ ሓቂ ድዩ? ሞባእ ወደይ። ኣብ ህይወተይ ዘፍቀርኩዋ፣ ኣፍቂረ ድማ ዝተመርዓኹዋ ጓል ሄዋን እንተላ ኣድያም እያ። ትማሊ፣ ሎሚ፣ ጽባሕ፣ ነብሰይ ኣብ መሬት ክሳብ ዝስኳዕ፣ ልዕሊኣ ዘፍቅሮ ኣይነበረንን ኣይክህልወንን ድማ እዩ። ወይለከ ኣደ፣ እንተ ዘይህልወካ ደኣ እሞ ኣብ ኣፍካ እንድያ ትዛረበካ ዘላ። እሱ እንድዩ ዝገርመኒ ዘሎ። ካልእ ኣፍቂርካ ድየ ዝበሃል ዘለኹ? ንምዃኑ ንመን እየ ኣፍቂረ? ንመን? ጓል መን እዩ ኣፍቂሩ? ተዛረቢ እባ፣ ንዓኺ እንድየ። ጓል መን እየ እሞ ክብለካ እትህቦ? ኣብዚ በጺሕካ ስተር የለን። ዳሕድሕዮ። ኣይትፍርህ እዛ ጓለይ። ጓል እከለ እያ እንዶ በሊ፣ ወለዲ ዶ የብላን እያ? እወ የብላን። ሃዮ በሉ፣ ወያ ዘኽታም ዝበልኩማስ ናይ ልባ ገይራ። ኣነ እኮ ፍልማት ሒዘ ኢለ እየ ጸማም እዝኒ ሂብኩምኒ እምበር። ኣቲ ሰበይቲ ትታወኺ እንዶ ጽንሒ። ኣድያም ጓለይ፣ ወለዲሲ የግዲ ክህልውዋ እዮም። ኣይፈለጥክዎምን ደኣ በሊ እምበሪ። ኣበይ ከ እያ ዓዳ? ዓለም እያ ዓዳ። ዓለም እወ። ኣየናይ ፍሉጥ ዓዲ ደኣ ክህልዋ ኢሉ? ኣቲ ሰበይቲ ዛርብኒ እንዶ። ትም በሊ፣ ትም በሊ እብለኪ ኣለኹ። ጓርዳ እምቦ። ኣድያም ጓለይ፣ ወለዲ ዘይብላ ዓለም ዝዓዳ ደኣ እሞ መን ጓል መን ኢና ክንብላ? ኣቦ ንሰብ እኮ ኣይኮነን ኣፍቂሩ። ሓወይ ኢለንኸ? ደደ፣ ወይለከ ዘይሰምዖ ዘይብለይ። ካብ ሰብ ሓሊፉ ደኣ ንመን ኣቲ? ንኤርትራ። በስመ ኣብ ወወልድ ወመንፈስ ቅዱስ። ኤርትራ እዛ መሬት ማለት ድዩ? እወ። ትሩፍ ድሕሪ ደጊም። ንኤርትራ፣ ንኤርትራ ኣንቲ፣ ንኤርትራ ደኣ ኣይኮነናን እያ ንፈትዋ። ደሓር ከኣ ወለዲ ይብላ ትብሊ ደኣ፣ እዞም ኩሎም ጀጋኑኸ? ሓራም በሊ፣ ደም ሰማእታት ከም ብርክን ማህጸንን ኮይኑ ዝወለደ ሃገር ዶ ኣይኮነትን? ወለዳ ሰማእታት እዮም እዛ ጓለይ። ስጋኹም። ኣንታ ሞባእ ወደይ፣ ኣብ ዘይሓጢኣትካ ጠቂናካ ጸኒሕና። በሊ፣ ከምኡ እንተኾይኑስ ግርም ገበረኪ።